ኣብ ዝሓለፈ ቅንያትሲ ኣብ ምዕራባውያን ሃገራት ዶ ወይስ ኣብ ኣፍሪቃ ምንባር ሓይሽ ዝብል ምውድዳር ዝመስል ሓደ ኣጀንዳ ተላዒሉ ነይሩ። ብዙሓት ሰባት ከኣ ኣብዚ ኣርእስቲ እዚ ዝመስሎምን ዝስምዖምን ሓሳቦም ኣፍሲሶም ነይሮም። ብፍላይ ነቲ ኣብ ካናዳ ዝነብር ኤርትራዊ ዘተኮረ ዝተፈላለዩ ዘረባ ክንሰምዕ ቀኒና ኢና። ኣብ ናይ ሎሚ መደበይ ነዚ ውልቃዊ ርድኢት ክንሱ ብሕብረተሰብ ደረጃ ኣዘራረበ ኮይኑ ዝቐነየ ጉዳይ ኣብ ግምት ብምእታው ዘለኒ ሓሳብ ከካፍለኩም እየ። ንኣብነት ጸለምቲ ኣሜሪካውያን ሲ መሰል የብልናን ኣብዚ ዓዲ ክንነብር ኣይንኽእል ኢና እንዳበሉ፣ ንስኻ ከኣ ካብ ምብራቕ ኣፍሪቃ ዝመጻኻ ሓድሽ ዕባራ ጸሊም ትሕወሶም ማለት እዩ። እንታይ ኢኻ ንዕኦም እንተዘይጥዒሙ እንታይ እዩ ክርከብ ዝኽእል? ሰላምታ ኣይረሳዕኹም ዝኸበርኩም ተኸታተልቲ ናይዛ ቻነል፣ ከመይ ቀኒኹም? ከምቲ ልሙድ ክሳብ መወዳእታ ናይዛ መደብ ተዓዚብኩም ላይክ ከምኡውን ሼር ምግባር ኣይትረስዑ እናበልኩ ብሩኽ ምክትታል። ብመጀመርያ ኣብ ካናዳ ይኹን ኣብ ካልእ ዓለም ንነዊሕ ዝበለ ግዜያት ምንባር ንገሊኡ ተሰማሚዕዎ ብምርጭኡ፣ ንገሊኡ ድማ ዝሓሸ ኣማራጺ ስለ ዘይረኸበ ኣብኡ ክጸንሕ እዩ ተገዲዱ። እዚ ድማ ውልቃዊ ውሳነታት ስለ ዝኾነ፣ ስለምንታይ ኣብ ኣፍሪቃ ዘለዋ ሃገራት ዘይነበርካ ኢልካ ምጉት ክትፈጥር እውን ኣይግባእን። ብመሰረቱ ዝኾነ ወዲ ሰብ ነታ ዘላቶ ሓጻር ናይዛ ዓለም ዕድመ ኣብ ዓዱ ምስ ሕብረተሰቡን ቤተሰቡን ክነብር እቲ ሓደ እንኮን ብሉጽን ነገር እዩ። ንስደት ከተምርሕ ግዴታ እንተኾይኑካ ግን፣ ኣበይ ሃገር እዩ ብዘየገድስ፣ ንውሽጥኻ ሰላም፣ ንተውህቦኻ ዕድል ክፈጥረልካ ዝኽእል ቦታ ምንባር ካልእ እቲ ዝዓበየ ጸጋ እዩ። ዝኾነ ሰብ ድሌታቱ ሓደ ክኸውን ኣይክእልን እዩ። ገለ ሰባት ኣብ ኣፍሪቃ ክነብሩ ይመርጹ፣ ገለ ሰባት ድማ ኣብ ምዕራባውያን ሃገራት ምንባር እቲ ዝሓሸ ኮይኑ ይረኣዮም። ከም ኣብነት ነዛ ኣብ ካናዳ ዝነብሩ ኤርትራውያን ኣብ ጽሬት እዮም ዝሰርሑ፣ ኣብ ኣፍሪቃ ዘለዉ ድማ ጽቡቕ እዮም ዝነብሩ ትብል ሓንቲ ዘይብስልቲ ሓሳብ ምስ ንርእያ፣ ንሕና ክንከይድ ከለና ናብ ፋይናንሳዊ ቃልሲ ዘለዎ ቦታ ከድናሲ ኣብቲ ዝተሓተ ደረጃ ኢና ንነብር ማለት እዩ። ካናዳ እንድሕር ከድካ ሕጂ ኤርትራውያን እዮም ዘጽርይዋ ዘለዉ ንካናዳ ክትብል ትኽእል ኢኻ። ምኽንያቱ እሱ ስለ ዝኾነ ዝቐለለ ስራሕ ኣብ ዝኸድካዮ ቦታ እቲ ሰብ ካልእ እንዳሓሰበ ከይዱ ይኸውን፣ ግን ኣብ ኤርፖርት ትኸይድ ኣብኡ ጸንሑኻ ኤርትራውያን፣ ቤት ትምህርቲ ትኸይድ፣ ኣብ መዐደጊ ኣብ ሞል ትኸይድ፣ ኣብ ገለ ህዝቢ ኤርትራ እዩ ንካናዳ ዝውልውላ ዘሎ። ብቁጽሪ ብዙሓት ኤርትራውያን ኣለዉ ብሞያኦምን ፍልጠቶምን ኣብ ዝተፈላለዩ ዓውድታት ተወዳደርቲ ኮይኖም ዝረኣዩ። ኣዝዮም ብዙሓት ሰባት ከኣ ኣለዉ ሙሉእ መዋእሎም ዘዋህለልዎ ገንዘብ ኣብ ኣፍሪቃ እዩ ዘሎ ገንዘብ ብዝብል ዘይርጡብ ሓበሬታ ጥራሕ ኢዶም ዝተርፉ። ናይ ጽሬት ትካል ከፊቱ ድዩ ወይስ ተቖጺሩ ንካናዳ ዘጽረየ ውልቀ ሰብን ኣብ ኣፍሪቃ ትካል ዝኸፈተ ሰብን ምውድዳር ኣብ ውልቃዊ ተመክሮን ኣተሓሳስባን ዝምርኮስ መልሲ ጥራይ ኢኻ ትረኽበሉ። ብተወሳኺ ኣነ ብወገነይ ከም መለክዒ ክቐርቡ እዮም ኢለ ሓሲበዮም ዘይፈልጡ ነገራት እንተሃልዮም ኣብ ካናዳ ትረኽቦ ዶላር ናብ ናይ ኣፍሪቃ ዘሎ ሸርፊ ለዊጥካ ምሕሳብ እዩ። እዚ ኣተሓሳስባ እዚ ኣዝዩ ግጉይ ምዃኑ ጥራይ ዘይኮነስ ነቲ መሰረታዊ ናይ ቁጠባ ኣካይዳ ዝጻረር እዩ። ኣብ ዝኾነት ሃገር ዝረኸብካዮ ኣታዊ በቲ ናይቲ ትነብረሉ ዘለኻ ሃገር ናብራ ጥራይ ኢኻ ትልክዖ። ኣብ ካናዳ 50,000 ዶላር ኣታዊ ዘለዎ ዝነብሮን ምስ ኣብ ኣፍሪቃ ብተመሳሳሊ ኣታዊ ዘለዎ ሰብ ምውድዳር ነቲ ሓሳብ ደገፍ ክኾኖ ኣይክእልን እዩ። እቲ ውሕስነት ዝበሃል ዘረባ ብዙሓት ክስደዱ ዝደልዩ ስለ ዝደለዩ ዘምጽዎ ደኣ እምበር ውሕስነት ኣብ ኣፍሪቃ ውሑድ ኮይኑ ኣይኮነን። እኳ ደኣ ውሕስነት ደኣ ኣብ ድኻ ሃገር እምበር ዝያዳ ውሕስነት ኣለካ። ምኽንያቱ ገንዘብካ ኣብ ድኻ ሃገር ነዊሕ የጽንሓካ እዩ። ማለት ኣብ ኣሜሪካ 50,000 ዶላር ኣላትካ ከይሰራሕካ ዓመት ክትገብር ትኽእል ዶ? ተጻጊምካ ተጻጊምካ ግን ተወዲኤን ማለት እዩ። እተን 50,000 ተሸጊርካ ኣብ ሕሱር ዝኾነ ከተማ ግዒዝካ ገለመለ ንዐን ዓመት ከኺዳ ክኽእላ ማለት እዩ። ምኽንያቱ ክንደአን ደሞዝ እንዳእተወስ እቲ ሰብ ኣይቐምጥን እንድሕር ኣሎ ኮይኑ ክንደአን ዘቐመጥካየን ከዓ ኣብ ሳልሳይ ዓለም ኬድካ ግን 50,000 ዶላር 10 ዓመት ከንብረካ ክእል እዩ እንድሕር ጥዑይ ጌርካ ተካይዶ ኮይንካ ማለት። ናብ ካናዳ ምስ እንምለስ፣ ስለምንታይ እዩ ብዙሕ ኤርትራዊ ኣብ ናይ ጽሬት ዝሰርሕ ዘሎ ኢልካ ካብ ምጭናቕ፣ እቲ ብኡ ዝመጸ ኣታዊ ንክንደይ ስድራን ዝተሸገረ ሰብን ይኣሊ ኣሎ ምግንዛብ የድሊ። ደሓር ከኣ እቲ ብዙሕ ረቋሒታትን ናይ ስራሕ ተመክሮን ዝሓትት ዘይምዃኑ ንመብዛሕትኡ ሓድሽ ስደተኛ ዝቐለለ ገንዘብ ክረኽበሉ ዝኽእል መንገዲ እዩ። ካብዚ ቀጺሉ ዘሎ ግዜያት ዝኾነ ሰብ ናይ ቋንቋ ምልከቱ ሓድሽ ሞያ እንተተማሂሩን ናብ ዝሓሸ ቦታ ምስግጋሩ ኣይክተርፎን እዩ። ብዘይካዚ እቲ ቀንዲ ምኽንያት ካብ ምዕራባውያን ሃገራት ናብ ኣፍሪቃ ብምኻድ ትካል ከፊቶም ክነብሩ ዝደልዩ ሰባት ኣብቲ ዝነብርዎ ሃገር ብመንጽር ዓቕምን ተወዳዳሪ ኮይንካ ምቕጻልን ገለ ካብቲ ብዙሕ ምኽንያት እዩ። ስለ ዝኾነ ኸኣ ነቲ ብገንዘብካን ተዓጻጻፍነትካን ጥራሕ ክትመልኮ ትኽእል ባይታ ኣፍሪቃ ዝመርጹ። ብልክዕ እዚ እቲ ዝበለጸ ኣማራጺ እዩ። ዓቕምኻ ከተንጸባርቐሉ ትኽእል ቦታ ኬድካ ምፍታን እቲ ዝዓበየ ብልሒ ስለ ዝኾነ። ስለ ዘይጠዓመ ወይ ኣብዚ ኣፍሪቃ ጸኒሖምሲ 30,000፣ 40,000፣ ዕስራን ገለን ሽሕ ዝኸውን ከፊሎም ናብ ደቡብ ኣሜሪካ ከይዶም፣ ካብ ደቡብ ኣሜሪካ ብሜክሲኮ፣ ብካናዳ፣ ብኣሜሪካ ሽዑ ናብ ካናዳ ዝኣትዉ። ሕጂ ክንድኡ ገንዘብ፣ እቲ ካናዳ ዘሎ ከ እንታይ እዩ ዝገብር ዘሎ መስለካ? መዓስ እየ 34,000 ደዋህልል እሞ ከይደ ኣብ ኣፍሪቃ ትካል ክኸፍት እዩ እሱ ይፅበ ዘሎ። ሽዑ ስኻ ኸዓ ናባና ክትመፅእ እስኺ እንደን ገንዘብ ተጥፍእ ከተዋህለለን ኣይትኽእልን ኢኻ ኸዓ። ኣብ ካናዳ ዘለዋ ዓበይቲ ትካላት መብዛሕትአን ናይ ኣሜሪካ ወይ ብኣሜሪካውያን ዝውነና እየን። እዚ ጽልዋ እዚ ድማ ንኣፍሪቃውያን ጥራይ ዘይኮነስ ብዙሓት ካናዳውያን ሰብ ትካል ከይተረፉ በዘን ጎባልል ትካላት ኣሜሪካ ተዋሒጠን ጠፊአን እየን። ንካናዳውያን ዝውሕጣ ዘለዋ ትካላት ኣሜሪካ ንካብ ኣፍሪቃ ዝመጻና ሓደሽቲ ስደተኛታት ብኸመይ ካብ ዕዳጋ ከውጻኻ ይኽእላ ንምግማቱ ዘጸግም ኣይመስለንን። እምበኣርከስ ነቶም ኣብ ካናዳ ወይ ኣፍሪቃ እናበሉ ናይ ማሕበራዊ ሜድያ ኣቓልቦ ክስሕቡ ዝደልዩ ሰባት ንጎኒ ገዲፍና ኣብ ዘለናዮ ሃገር ብኸመይ ሓድሽ ሞያን ቋንቋን ነጽሪ ንሕሰብ። ኣብ ውሽጥና ንኣምነሉ ይዕበ ይንኣስ ግዜናን ጉልበትናን ከነጥፍእ ይሓይሽ። ሰብ ነናቱ ባህጊ እዩ ዘለዎ። ገሊኡ ትካል ከፊቱ ከመሓድር፣ ገሊኡ ድማ ብሞይኡን ትምህርቱን ኣብ ዝለዓለ ጽፍሒ ተመዲቡ ክሰርሕን እዩ ዝደሊ። ኩሉ ሰብ በዓል ትካል ክኸውን ኣይክእልን እዩ። ኩሉ ቢዝነስ ከኣ ገዛ ተኻሪኻ ዓማዊል ክትስሕበሉ ኣለካ ጥራሕ ማለት ኣይኮነን። ገንዘብካ ኣውፊርካ ኣታዊኻ ተኻዕብተሉ መንገድታት፣ ናይ ኦንላይን ስራሓት ጎኒ ጎኒ ናይቲ መደበኛ ስራሕካ ከተካይዶም ትኽእለሉ መደባት እውን ኣለዉ። ከምቲ ኢንተርነት ኣብ ምጅማሩ ብዙሓት ሓደሽቲ ሃብታማት ዝፈጠረ፣ እዚ ሕጂ ዘለናዮ መድረኽ እውን ብዙሓት ዕድላት ዝፈጥር ዘሎ መድረኽ እዩ። ኣብ መወዳእታ ብዛዕባ ንስቶክ ማርኬት ከምኡውን ክሪፕቶ ዘማእከለ ፕሮግራም ምድላዋተይ ኣጻፊፈ ነቶም ምሳይ ብዙም ክትመሃሩ ትደልዩ ክፉት ገይረ ኣለኹ። በዚ ኣብ ታሕቲ ዘቐምጠልኩም ጂሜል ጌርኩም ተወሳኺ ሓበሬታ ክትሓቱ ትኽእሉ ኢኹም። ዝኸበርኩም ተኸታተልቲ ናይዛ መደብ፣ ናይ ሎም መደበይ ነዚ ይመስል ነይሩ። እዛ ቪድዮ ጠቓሚት ኮይና እንተረኺብኩማ ላይክ ከምኡውን ሼር ብምግባር ኣይትረስዑ ኢኹም። ኣብ ቀጻሊ ብኻልእ መደብ ክሳብ ንራኸብ ብሩኽ ቅነ።